Hello everyone, this is Habtab Language Academy. እዚ መደብ ትምህርቲ ቋንቋ እንግሊዝ ትዛረብ ትግርኛ ናይ ዩቲዩብ መደብና እዩ። ሎሚ ራብዐይቲ መደብ ናይ ኤቭሪደይ ኢንግሊሽ ንታሕተዋይ ደረጃ ጀመርቲ ከቕርብ እየ። ከምቲ ኣብ ዝሓለፈ ዝበልክዎ ካብ ገለ ርእይቶታት ተበጊሰ ንጀመርቲ ኮይኑ ግን ዝተሓተ ደረጃ ናይ ጀመርቲ ዘለዎም፣ ናይ ጀመርቲ ክልተ መደባት ኣሎ፣ ክልተ ደረጃታት ኣለዎ። በቲ ናይ ኬምብሪጅ መደባዊ ዝኾነ ኣፀዋውዓ ዜሮ ቢግነር ኤንድ ቢግነር ይበሃል። ዜሮ ቢግነር ጀማሪ ወይ ታሕተዋይ ጀማሪ ክንብሎ ንኽእል። ስለዚ ንነፍሲ ወከፍ ቃል፣ ነፍሲ ወከፍ ሰንተንስ፣ ሙሉእ ሓሳባት ብትግርኛ እንዳተርጎምኩ ከቕርቦ ብዝተሓትኮ መሰረት፣ ኣብ ዝሓለፈ ሰሙን ጀሚረ፣ እዚኣ ራብዐይቲ ቪድዮ ምዃና እያ። ኤቭሪደይ ኢንግሊሽ ብዝብል ኣቕርቦ ኣለኹ። መጀመርያ ግን ሳብስክራይብ ግበሩ፣ ላይክ ኤንድ ሼር። እንተፈቲኹሞ ላይክ፣ ጠቓሚ ኮይኑ ተሰሚዕኩም ካልኦት ትጥቀምሉ ሼር ምግባር ኣገዳሲ እዩ። እቲ ናይ ኦንላይን ክላስ እውን ቀጻሊ ከም ዘሎ እግረ መገዲ ክሕብር እፈቱ። ሕጂ ናብ ክላስና። ኤቭሪደይ ኢንግሊሽ ራብዓይ ክፋል እዩ። ኤቭሪደይ ኢንግሊሽ ወርክ ሪሌትድ። ወርክ ሪሌትድ ምስ ስራሕ ብዝተሓሓዘ። ምክንያቱ እታ ሕቶ ምንታይ ትብገስ? ስፒኪንግ ኣባውት ዮርሰልፍ ዝብል ርኢና ነርና ኣብ ዝሓለፈት ቪድዮ። ስፒኪንግ ኣባውት ዮርሰልፍ እሳ ሓፈሻዊ ብዛዕባ ነብስኻ ኮይና፣ ኣብዚ ግን ምስ ስራሕ ብዝተኣሰረ መገዲ። Tell me about you ተባሂልና ክትክልና ብዛዕባ ስራሕና፣ ተመክሮና፣ ዘለና ስልጠና ወይ ዝወሰድናዮ ስልጠናታት ዝምልከት ወይ ባህርና ምስ ስራሕ ዝተኣሰር ዝምልከት ትሕዝቶ እያ ትኾን እያ። So let's start. Everyday English work related. መጀመርያ፣ I am a teacher. I am a teacher. I'm a teacher. ሕጂ ሓደ እዚ ብፍሉይ ክፈልጠና፣ I am ክልተ ቃላት እዩ፣ ግን I am a teacher ኢልና ኣርባዕተ ቃላት ኣይንገብሮን ኢና ኣብ ምዝራብ። ክፀሓፍ ከሎ I am a teacher ኣርባዕተ ቃላት ኣለና። ክንዛረብ ከለና ግን እታ I and am ዳርጋ ከም ሓንቲ ቃል ኮይና ንወፅኣ። I'm a teacher. I'm a teacher. Okay? ሕጂ እዚኣ ከም መበገሲት ኮይና እታ ቲቸር ትብል ቃል ብካልእ ሚእታት ቃላት ክንትካእ ንኽእል ኢና። I'm a teacher, I'm a nurse, I'm a doctor. እቲ ዝተፈላለየ ፕሮፌሽንስ ወይ ዝተፈላለየ ስኪልስ ወይ ሞያ መጀመርያ ብቮካቢላሪ መልክዕ ክንሪኦ ኢና። ስለዚ ነታ ቲቸር ትብል ክትክእ ዝኽእል ኣዝዩ ብዙሕ ቃላት ኣሎ። ኣነ መምህር ስለ ዝኾንኩ I'm a teacher ብላ ኣለኹ። ኣካውንታንት ኮይኑ I'm an accountant ክብል እዩ። ባርበር ኮይኑ I'm a barber. Okay? ስለዚ እቲ list of different professions፣ እቲ ዝርዝር ናይ ዝተፈላለዩ ዓይነት ሞያታት ንጥቀሶም መጀመርያ። ክንደይ ሞያታት ንፈልጥ ብቋንቋ እንግሊዝ? ቃላት ምስ ረኣና ተመሊስና ናብታ ሰንተንስ ክንመጽእ ኢና። ኣካውንታንት፣ ኣካውንታንት ናይ ሕሳብ ሰራሕተኛ ወይ ናይ ሕሳብ ክኢላ። ባርበር፣ ባርበር ቀምቃማይ፣ ዩዥዋሊ ንናይ ደቂ ተባዕትዮ። ኦኬ፣ ምትኻል ጨጉሪ ርእሲ። ባርበር፣ እቲ ሰብ ባርበር ክበሃል ከሎ እቲ ናቱ ዝሰርሓሉ ቦታ ከዓ ባርበር ሾፕ ክበሃል ይከኣል። ናይ ደቂ ኣንስትዮ ተኮይኑ ቢዩቲ ሳሎን ይበሃል። ንሳተን ከዓ ቢዩቲሻንስ ክኾና ከላ ወይ ከዓ ሄር ድረሰርስ ክንብል ንኽእል። ዳይሬክተር፣ ዳይሬክተር ኣዝዩ ብዙሕ ትርጉማት ኣለዋ። ሓላፊ ክንብል ንኽእል፣ ኣካያዲ ስራሕ፣ ኣመሓዳሪ፣ whatever። ኣክቹዋሊ ኣመሓዳሪ ኣድሚኒስትሬተር ዝብል ቃል ኣለዎ፣ ግን ዳይሬክተር ኣዝዩ ሪሌትድ እዩ ማለት እዩ። ኣብ ቤት ትምህርቲ ንኣብነት ዳይሬክተር ናይ ቤት ትምህርቲ ሓላፊ ወይ ርእሰ መምህራን፣ ኣብ ካልእ ቦታታት ከዓ ዳይሬክተር ሓላፊ ማለት እዩ ብሓፈሽኡ። ኤሌክትሪሻን፣ ኤሌክትሪሻን ምስ ኤሌክትሪሲቲ ዝተኣሳሰር ስራሕ ዝሰርሕ ሰብ ወይ ናይ ኤሌክትሪሲቲ ክኢላ። ፋርመር፣ ፋርመር ሓረስታይ። ብዙሕ ግዜ እታ R ኣብ ኢንግሊሽ ኣይትድመፅን እያ። ብዝተኻለ መጠን ብኸምኡ ክንለማመድ ኣገዳሲ እዩ። ፋርመር ክንዲ ንብል ኣብ ማእኸል ዘሎ R ብዙሕ ግዜ ኣይድመፅን እዩ። ኣብ ቅድሚት ወይ ኣብ መወዳእታ ኮይኑ ይድመፅ እዩ። ንኣብነት ራይት ክንብል ከለና እታ ር ድምቕ ኢላ ትድመፅ እያ። ኣብ ማእኸል ከም ዝረኣየና ዘለና ግን ፋርመር ኮይና ትሓልፍ። ፋርመር ዘይኮነ ፋርመር። ኦኬ። ካልእ ኣብነት ንኾን ፈርስት። We don't say first. No፣ ር ዝብል ድምፂ ኣብ ማእኸል ሓደ ቃል ተልዩ ወይ ኣብ ውሽጢ ሓደ ቃል ብዙሕ ከም ዘይድመፅ ምስትውዓል ኣገዳሲ እዩ። ጋርድነር፣ ጋርድነር ኣብዚኣ እውን R ኣላ ማእኸል። እታ ናይ መወዳእታ ዝያዳ ትስማዕ። ጋርድነር፣ ኦኬ። ናይ ጀርዲን ሰራሕተኛ ክንብል ንኽእል። ሃንተር፣ ሃንተር ሃዳናይ። ኢንስትራክተር፣ ኢንስትራክተር። ኣብ ገለ ገለ ቃላት ዋላ ኣብ ማእከል ኮይኑ ዝድመፅ ኣሎ። ሕጂ እዚ ኢንስትራክተር ድሕሪ፣ ከም R፣ ከም T ዝመሰለ ከም ኮንሶናንት ቃል ትመፅእ ከሎ ኣብ ገለ ገለ ቁሩብ ዝያዳ ይድመፅ። ኢንስትራክተር፣ ኦኬ። መምህር ክኸውን ይኽእል ወይ ብፍላይ ኣብ ዩኒቨርሲታት ኣክንዲ ቲቸር ኢንስትራክተር ዝብል ቃል ንጥቀም፣ ሌክቸረር ዝብል ቃል ንጥቀም። ስለዚ ኢንስትራክተር፣ ኢንስትራክት መምርሒ ምሃብ ማለት እዩ ቃል ብቃል። ኢንስትራክተር መምርሒ ዝህብ። ናብ ዝተፈላለዩ ስራሕ ግን ከከም ኩነታት ናይ ስራሕ ብትግርኛ ክንትርጉሞ ንኽእል። ንኣብነት ኢንስትራክተር ኣብ ዩኒቨርሲቲ መምህር እዩ። ኣብ ካልእ ትካላት ከዓ፣ ኣመሓዳሪ ወይ ኣካያዲ ስራሕ ክኸውን ይኽእል። ኢንስትራክሽን ዝህብ፣ መምርሕታት ዝህብ ማለት እዩ ኢንስትራክተር። ሎየር፣ ሎየር ጠበቓ ወይ ናይ ሕጊ ክኢላ፣ ናይ ሕጊ በዓል ሞያ። ነርስ፣ ነርስ ኣላይት ሕሙማት። ኦፕሬተር፣ ኦፕሬተር፣ ኦፕሬት ምግባር ማለት ሓደ ማሽነሪ ከም ዝሰርሕ ምግባር እዩ። መወልዑ፣ ሃንድል ምግባሩ። ስለዚ ኦፕሬተር ነዚ ዓበይቲ ማሽነሪ ናይ ኮንስትራክሽን ኣብነት ማሽን ኦፕሬተር ዝብሎም ወይ እውን ናይ ሬድዮ ኣብዚ ናይ ፖሊስ ወይ ናይ ወታደራዊ ኩነታት ዘሎ ናይ ሬድዮ ርክብ ሬድዮ ኦፕሬተር ተባሂሎም ነቲ ሬድዮ ኦፕሬት ዝገብሩ፣ ነቲ ሬድዮ ዘስርሑ ማለት እዩ። ወይ በቲ ሬድዮ ስራሕ ዝሰርሑ ሰባት። ኦፕሬተር። ፔይንተር፣ ፔይንት ቀለም እዩ። ፔይንቲንግ ምልካይ ወይ ሕብሪ ምልካይ ወይ ምስኣል እዩ። ፔይንተር ሰኣላይ ክኸውን ይኽእል፣ ቀባኢ፣ ኦኬ፣ ወይ ከዓ፣ ናይ መንደቕ ናይ ገለ ዝተፈላለዩ ስራሓት ሕብሪ ዝለኪ ማለት ምልካይ ሕብሪ ኢልና ንጠቕሶ ንኽእል። ፔይንተር ቀባኢ። ሶልጀር ወተሃደር። ቴይለር ሰፋይ ክዳን። ቴይለር። ዌልደር ዌልዲንግ ምልሓም እዩ። ስለዚ ዌልደር ኣብ ናይ ምልሓም ስራሓት ዝሰርሕ ሰብ ማለት እዩ፣ ወይ ለሓማይ ክንብል ንኽእል። ኦኬ፣ ስለዚ ነዚ ቃላት እዚ ሒዝና ናብቲ ቀዳማይ ሰንተንስ ንመለስ። I am a teacher. I am a teacher ኢልና ኢና። ድሕሪ ሶልጀር ኮይኑ I am a soldier፣ ቴይለር ኮይኑ I am a tailor። ስለዚ ሞያኻ ወይ ፕሮፌሽንካ ስራሕካ ምንጋር ማለት እዩ። ከምቲ ቀዲመ ዝበልኩ ግን I am ክንባል I'm a teacher, I'm a nurse, I'm a doctor, I am are usually contracted. ኮንትራክት ኮይኑ ከም ሓንቲ ቃል ኮይኑ እዩ ዝድመፅ ክድመፅ ከሎ። ተወዳድሩ ትኽእሉ ኢኹም። ክልተ ግዜ ከንብባ እየ። I am a teacher. I'm a teacher. ኣበየናይ ዝያዳ ምልከት ናይ ቋንቋ ዘለካ ትመስል፣ ተራኪብ። ስለዚ ምልምማድ ከድልየና እዩ። ክልተ ቃላት ከም ሓደ ኮይኑ ወይ ኮንትራክት ኮይኑ ክወፅእ ከሎ it needs some practice። ምልምማድ የድልዮ። I'm currently working as a supervisor. I'm currently, currently ኣብዚ እዋን እዚ ማለት እዩ። I'm currently working as a supervisor. Okay, I'm a teacher እየ ነይረ፣ ሕጂ ግን ከም ሱፐርቫይዘር፣ ከም ተቋፃፃሪ ኮይነ እሰርሕ ኣለኹ። I have some previous experience working as a teacher. At the moment, I'm working as a supervisor. Previously, I have some previous experience. ናይ ቅድም ተመክሮ ግን ኣለኒ ኣብ መምህርና። I have some previous experience፣ ናይ ቅድም ተመክሮ፣ working as a teacher፣ ከም መምህር ናይ ምስራሕ ተመክሮ ኣለኒ። I was promoted to head teacher last year. I was promoted. ፕሮሞት ሕጂ ሓደ ተምሃራይ ካብ ቀዳማይ ናብ ካልኣይ፣ ካብ ካልኣይ ናብ ሳልሳይ ክሓልፍ ከሎ he was promoted ንብል፣ ምሕላፍ ወይ ሓደ ደረጃ ምውሳኽ ማለት እዩ። ኣብ ስራሕ እውን ከምኡ። መምህር ነይሩ እንተ ዳይሬክተር ወይ ሱፐርቫይዘር ኮይኑ፣ ቦታ ሱፐርቫይዘር ወይ ዳይሬክተር ዝለዓለ ክፍሊትን ዝለዓለ ቦታን እንተልይዋ፣ then he is promoted። በንጻሩ ዲሞትድ ንብል። ሕማቕ ባህርታት ተርእዩ፣ ስርሑ ብግቡእ ተሰሪሑ ካብ ዝነበሮ ደረጃ ንታሕቲ፣ ናብ ዝተሓተ ደረጃ እንተወሪዱ ከዓ ዲሞትድ ንብል። ስለዚ ፕሮሞት ምሕላፍ ወይ ሓደ ስጉምቲ ንላዕሊ ምድያብ ማለት እዩ። I worked as a waitress in a busy bar. I worked as a waitress. Waitress፣ ኣሳሳይት ማለት እዩ ንጓል ኣንስተይቲ። ዌይተር ተኮይኑ ንወዲ ተባዕታይ፣ ዌይትረስ ጓል ኣንስተይቲ። ኣብዚ ሕጂ I worked as a waitress in a busy bar። ኣብ ሓደ ጽዑቕ ስራሕ ዘለዎ ባር ከም ኣሳሳይት ሰሪሐ። እዚ ተመኩራ ክትገልጽ ከላ ማለት እዩ፣ እንተ ስራሕ ትሓታ ኢላ ኮይና ሓደ ቦታ። I worked as a waiter in a restaurant። ኣብ ቤት መግቢ ከም ዌይተር ሰሪሐ። እዚ ከዓ ወዲ ማለት ነቲ ዌይተር ይብላ። ዌይተር ኣሳሳይ ንወዲ፣ ዌይትረስ ኣሳሳይት ንጓል። Okay. I exceeded my sales goals by 10%። እዚ ሕጂ ኣብ ገለገለ ናይ ቢዝነስ ስራሓት እዩ። ጎል ዕላማ እዩ። ኣብዚ ዓመት እዚ ክንድዚ ፕሮፊት ወይ ክንድዚ መኽሰብ ክገብር ኣለኒ ኢልካ ጎል ተዳሉ። ካብቲ ዝሓሰብካዮ 10% ተዓብዩ፣ I exceeded፣ exceed ምብላፅ ወይ ምዝያድ እዩ። I exceeded my sales goals by 10%። ናይ መሸጣ ደረጃይ ካብቲ ዝመደብክዎ፣ ካብቲ ጎል ሓንፂፀ ዝሓዝክዎ 10% ዝያዳ ኮይኑ፣ ናይ መሸጣ ዕላማይ 10% ዛይዱ ኢልና ክንዛረብ ንኽእል። I started working here as a guard. I started working here as a guard. ኣብዚ ቦታ ዝቑፀር ከለኹ ከም ዋርድያ ኮይነ እየ ጀሚረ። I started ናይ ቅድም ይዕለና ኣሎ፣ ሕጂ ካብኡ ፕሮሞትድ ኮይኑ ኣብ ካልእ ቦታ ኣሎ ማለት እዩ። I started here as a guard፣ ከም ጋርድ ወይ ከዓ ከም ዋርድያ ኮይነ ስራሕ ጀሚረ። ሕሉፍ ምዃኑ ክሊር እዩ። I started ከምዚ እየ ጀሚረ ነይረ፣ ሕጂ ግን ኣብ ካልእ ምህላው ንፁር እዩ። I would like to work as a journalist. I would like፣ I would like ምደለኹ ነይረ፣ ባህ ምበለኒ ነይሩ፣ ምርጫና ዝሕብር እዩ። I would like to work as a journalist፣ ከም ጀርናሊስት ኮይነ ክሰርሕ ባህ ምበለኒ ነይሩ። ስለዚ ጀርናሊስት ክኸውን ድሌት ኣለኒ። እዚ ከዓ ብንፁር ድሌት ኣለዎ፣ ጌና ግን ከም ዘይኮነ እዩ ዝሕብር። ከም ጋዜጠኛ ኮይነ ክሰርሕ ምፈተኹ ነይረ ወይ ከም ጋዜጠኛ ኮይነ ክሰርሕ ደስ ምበለኒ ነይሩ፣ እደሊ እየ ንምባል እዩ። I would like to further my communication skills. I would like እንደግማልና ባህ ምበለኒ፣ ምደለኹ ነይረ። እዚ ኸ እንታይ ምደለየ? To further፣ further ምርሓቕ እንድዩ። To further ከዓ ከዕብዮ ማለት እዩ፣ ወይ ዝያዳ ክገብሮ። To further my communication skills፣ ናይ ምብህሃል ክእለተይ፣ ናይ ኮሚኒኬሽን ክእለተይ ከዕብዮ ባህ ምበለኒ ነይሩ። In my previous job፣ in my previous job፣ ኣብ ናይ ቅድም ስርሐይ፣ I was given the responsibility፣ ሓላፍነት ተዋሂቡኒ ነይሩ። እንታይ ዓይነት ሓላፍነት? Of managing the company። ስለዚ ኣብ ናይ ቅድም ስርሐይ ነቲ ትካል ናይ ምምሕዳር ሓላፍነት ተዋሂቡኒ ነይሩ። In my previous job፣ ኣብ ናይ ቅድም ስርሐይ፣ I was given responsibility፣ responsibility ሓላፍነት እዩ። I was given the responsibility፣ ሓላፍነት ተዋሂቡኒ ነይሩ፣ of managing the company፣ ናይቲ ትካል ምምሕዳር። ስለዚ ናይ ትካል ናይ ምምሕዳር ሓላፍነት ተዋሂቡኒ ነይሩ ኣብ ናይ ቅድም ስርሐይ። ብዛዕባ ተመክሮኻ ተሓቲትካ ወይ ኢንተርቪው ናይ ስራሕ ሃልዩ ክትብሎ ትኽእል ቋንቋ እዩ እዚ ንሪኦ ዘለና መብዛሕትኡ። Okay, next. I was hired as a designer. I was hired as a designer. ዲዛይነር ቀያሲ ክንብሎ፣ ዲዛይነር ንብዙሕ ነገር እዩ ዘገልግል። ኣብ ስእሊ ዲዛይን ምግባር፣ ቢልዲንግ ዲዛይነር፣ ነቲ ቢልዲንግ ከመይ ክኸውን ከሎ፣ ሓደ ህንፃ ከመይ ክኸውን ከሎ ዲዛይን ምግባር። ኢቭን ኣብ መካይን ዲዛይነርስ ኣሎ። ኦኬ፣ ኣውቶሞቲቭ ዲዛይነርስ፣ እታ መኪና እንታይ ዓይነት ቅርፂ ትሕዝ፣ ሞተር ኣበይ ይኸውን፣ እቲ ሓደ ካልእ ክፋል በየን ይኸውን፣ ዲዛይን ዝገብሩ ወይ ከዓ ዝቕይሱ ማለት እዩ። ቅየሳ ኢልና ኣብዚ። I was hired as a designer፣ ከም ቀያሲ እየ ተቖፂረ ነይረ። ሕጂ ምናልባት ኣብ ካልእ ተሰጋጊሩ ምህላው ይሕብር፣ ሕሉፍ ስለ ዝኾነ። I was hired፣ ከምዚ እየ ተቖፂረ ነይረ። ሕጂ ምናልባት ኣብኡ የለን ክኸውን ይኽእል። I'm always happy to help my colleagues። እዚ ሕጂ ሓደ ኳሊቲ ናይ ሰራሕተኛ እዩ፣ ሓደ ዓይነት ናይ ሰራሕተኛ እዩ። ኣብ ስራሕ ክትምፃእ ከለኻ፣ እሞ ንስራሕ ኢንተርቪው ክትገብር ከለኻ ክትብሎ ካብ ትኽእል ነገራት፣ ኦኬ፣ ናትካ ባህርታት፣ ፅቡቕ ባህርታት፣ ነቲ ስራሕ ጠቓሚ ዝበሃል ባህርታት እንታይ ኣለካ ክትገልፅ ከለኻ ትጥቀመሉ ትኽእል። I'm always happy to help my colleagues። ንብፆተይ ንመሳርሕተይ ምሕጋዝ ባህ ይብለኒ እዩ። ኦኬ። I can speak three languages፣ English፣ ትግርኛ and Amharic። I can speak three languages፣ ሰለስተ ቋንቋ ክዛረብ እኽእል፣ እንግሊዝኛ፣ ትግርኛን ኣምሓርኛን ይብል ኣሎ። I work well in the front desk of a hotel. I work well in the front desk። ፍሮንት ቅድሚት እዩ። ሆቴል እቱ ዝበልካ መጀመርያ ትረኽቦ ዴስክ ፍሮንት ዴስክ ይበሃል። ኣብ ፍሮንት ዴስክ ክሰርሕ እኽእል እየ። ኣብ ፍሮንት ዴስክ ፅቡቕ ክሰርሕ እኽእል እየ። ፅቡቕ ሰብ ናይ ምቕባል ክእለት ኣለኒ ትብል ኣለኻ ማለት ብኻልእ ኣበሃህላ። I work well in the front desk of a hotel። ሪሰፕሽኒስት ወይ ተቐባሊ ኣጋይሽ ንብሎ፣ ቅድሚት ፀኒሑ ቦታ ድበካ፣ መፍትሒ ናይ ሩምካ ድበካ ወይ ሓበሬታ ድበካ ማለት እዩ። ፍሮንት ዴስክ ንብሎ። ስለዚ I work well in the front desk of a hotel። ሓደ ዓይነት ክእለቱ ይገልፅ ኣሎ ማለት እዩ። I have communication skills። ምስ ሰብ ናይ ምርዳእ ናይ ምብህሃል ክእለት ኣለኒ። Communication skills። I'm energetic። ኤነርጀቲክ ሕጂ ቃል ብቃሉ ኤነርጂ ሓይሊ እዩ። ኤነርጀቲክ ሓይሊ ዘለዎ ማለት እዩ። ግን ምስ ስራሕ እንታይ ስንኽሪኦ ከለና ኤነርጀቲክ ብቅልፅም ወይ ብሓይሊ ዘይኮነ ፊዚካሊ ዘይደክም፣ ከዕርፍ ዘይብል፣ ሰዓታትን ኪኖ ሰዓታትን ትሰርሕ ሰብ፣ I'm energetic፣ ኩሉ ሻዕ ዝጎይ ሰብ፣ ኩሉ ሻዕ ኣብ ስራሕ ዝርከብ ሰብ ምዃንካ ንምሕባር ኢና ንጥቀመሉ። I'm energetic ምስ ስራሕ ኣተኣሳሲርና ክንዛረብ ከለና ማለት እዩ። ኦኬ፣ I'm a hard working person። ስለዚ ኣብዚ ትካልና ክሰርሕ እንታይ ኣለካ ኳሊቲ ተባሂልካ ክትሕተት ከለኻ፣ ብዛዕባ ነብስኻ ክትገልጽ ከለኻ ክትብሎ ትኽእል ነገራት። I'm a hard working person። ኣነ ጻዕረኛ ሰራሕተኛ እየ፣ ናይ ስራሕ ሰብ እየ ትብሎ። I'm first aid trained። እዚ ከዓ ብዛዕባ ዘለካ ትሬኒንግ፣ ብዛዕባ ዝወሰድካዮ ስልጠና ክንዛረብ ከለና፣ I'm first aid trained። ፈርስት ኤድ ዝሰልጠንኩ እየ ወይ ስልጠና ዝወሰድኩ እየ ንምባል። I like working with children። እቲ ንስራሕ ኣፕላይ ዝገበርካዮ ንኣብነት ኣብ ከባቢ ቤት ትምህርቲ ናይ ቆልዑ ኮይኑ፣ ዋላ ዋርድያ ድዩ፣ ክሊነር ናይ ፅሬት ድዩ፣ መምህር ድዩ፣ ዝኾነ ዓይነት ስራሕ ምስ ቆልዑ ዘለዎ ከዓ ኮይኑ፣ ቆልዑ ዝፈቱ ዓይነት ሰብ ምዃንካ ዝያዳ ተቐባልነት ወይ ቀዳምነት ክህልወካ ስለ ዝኽእል፣ I like working with children። ኦኬ፣ ስለምንታይ ኣብ ስራሕ ኣፕላይ ጌርካ ወይ ስለምንታይ ኣብ ስራሕ ሓቲትካ ኢሎም ከዓ፣ I like working with children፣ ምስ ቆልዑ ምውዓል ባህ ከም ዝብለካ ተገሊፅካ። ስለዚ ነቲ ስራሕ ዝያዳ ትሰርሖ ማለት እዩ። ስራሕ ጥራሕ ኮይኑካ ንእንጀራ ትኣትዎ፣ ግን ቆልዑ ዘይትፈቱ ኮይንካ ውፅኢታዊ ክትኸውን ትኽእል ኢኻ። ስለዚ ካብ ቆልዑ ዘለዎ ቦታ ኮይኑ you can tell them that you like working with children። ወይ እውን ቅድሚ ሕጂ ዝረኸብካዮ ሽልማታት፣ ወይ ሰርቲፊኬትስ ናይ ገለ ብሉፅ ስራሕካ ዝብል ተተሊኻ በዚ መልክዕ ዝግለፅ ይኽእል። I was awarded a prize። Awarded ተዋሂብኒ እየ ማለት እዩ። I was awarded a prize for my punctuality። ሰዓቱ ዘኽብር ተባሂለ ተሸሊመ ነይረ ንብል ኣለና። I was awarded a prize፣ ሽልማት ተዋሂበ ነይረ ሰዓት ኣኽባሪ ብምዃነይ። ኦኬ፣ ፓንክቹዋሊቲ፣ ፓንክቹዋሊቲ ምኽባር ሰዓት እዩ። ፓንክቹዋል ልክዕ ኣብ ሰዓትካ ማለት እዩ። ፓንክቹዋሊቲ ምኽባር ሰዓት። ስለዚ ብስራሕ ኣኽባሪ ወይ ከዓ ሰዓት ኣኽባሪ ብምዃነይ ሽልማት ተዋሂበ ነይረ። ብፍላይ ሰርቲፊኬት ኣሊካ፣ ፕሩፍ ትገብሮ ተኮይንካ ማለት እዩ። I encourage people to do their best። ሰባት ምትብባዕ ፈቱ እየ። ብዝከኣሎም መጠን ፅቡቅ ክሰርሑ ሰባት ኣብ ምድፋእ፣ ሰባት ኣብ ምትብባዕ። ሕጂ ሰባት ምትብባዕ ኣብ ዘድልዮ ዓይነት ስራሕ ክትሓትት ከለኻ፣ ከም ሱፐርቫይዘር፣ ኣወሃሃዲ ናይ ዝኾነ ስራሕ ክትሓትት ከለኻ፣ እዚ ባህሪ እዚ ኣገዳሲ ስለ ዝኾነ፣ you can say it in this way. I encourage people to do their best። ሰባት ምትብባዕ፣ ሰብ ስራሕ ፈቱ እየ ማለት እዩ። I work hard፣ ፃዕረኛ እየ። ንፁር ይመስለኒ። I assisted with promotion። I assisted ሕጂ ሕሉፍ እዩ። ኣብቲ ዝነበርክዎ ትካል ዋላ እኳ ስርሐይ ካልእ ይኹን እምበር፣ I assisted with promotion። ኣብ ምዕባይ መሸጣ፣ ኦኬ፣ ወይ ኣብ ምልላይ መሸጣ ወይ ኣብ ምዕባይ መሸጣ ሓጊዘ ነይረ፣ ይሰርሕ ነይረ ንምባል ተወሳኺ ስራሕ። I assisted ተልናስ ይሕግዝ ነይረ። ስለዚ ስርሑ ካልእ እዩ ቤዚክሊ ማለት እዩ። ኣብ ከም እናሰራሕኩ፣ ኣብ ከም ዝሕግዝ ነይረ፣ ኣብ ከም ዝሰርሕ ነይረ ኢልካ ናትካ ባህርታትን ናይ ስራሕ መንፈስን ከተላልኻ ኣለኻ ማለት እዩ። I'm a people person. I'm a people person. I like working with people. ምስ ስራሕ ብዝተኣሰር ባህሪ ናይ ሰባት ኣብ ሰለስተ ክፈል እዩ ብዙሕ ግዜ። People person፣ money person፣ power person ኢሎም ገልፅዎ ብዝተፈላለየ መንገዲ። I'm people person ተልካ፣ ምስ ሰባት ምስራሕ ፈቱ እየ። ምስ ሰባት፣ ብዝሒ ሰባት ዘለዎ ንኣብነት ኣብ ናይ ፋብሪካ ዓይነት፣ ምስ ሰባት እንዳተዛረብካን ኮሚኒኬት እንዳገበርካ እንዳተባሃልካን ትሰርሖ ስራሕ ክኸውን ከሎ፣ በይንኻ ኣብ ኦፊስካ ምስ ኮምፒውተርካ ዘይኮነስ ምስ ብዙሓት ሰባት ኣብ ስራሕ ንፉዕ እየ ኣብ ከምኡ። ስለዚ I'm a people person፣ ምስ ብዙሓት ሰባት እንዳዕለልካ እንዳተመያየጥካ ምስራሕ ፈቱ እየ ንምባል። I like working with people። ምስዚ ኣብ ዝተኣሰር ሰለስተ ባህርታት ናይ ሰብ ኣለዋ ኩሉ ግዜ ትጥቀሳ፣ ብፍላይ ሳይኮሎጂ ዝተኣሰር። People person ካልእ ብዙሕ ኣይገድሶን እዩ፣ ግን ብዙሓት ሰባት ኣብ ዘለዎም ሰባት እንዳሰሓቀ እንዳተፃወተ ናይ ምስራሕ ባህሪ ዘለዎ፣ ልምዲ ዘለዎ ወይ ፍቅሪ ዘለዎ። Money person ዝበሃሉ፣ money people፣ እቶም ኣስራሕቲ የፅንዕዎ እዮም። Money people ገንዘብ ጥራሕ እዩ ዝገድሶም። እንተ ደኣ እታ ሓንቲ 2000፣ እታ ሓንቲ 1500 ኮይና፣ ዓይነት ስራሓ ብዘየገድስ ናይ 2000 ደሞዝ ዘለዋ ይመርፁ። ቁሩብ ደሞዝ ወሲኽካ ኣብ ዝኾነ ስራሕ ኣትዎም፣ ዋላ ካብ ቤት ፅሕፈት ወፂኻ ዋርድያ ይግበሮም፣ ግን ዝያዳ ገንዘብ ተረኺቦም ኩሉ ሻዕ ተቐበልዎ። ስለዚ money people፣ sorry፣ money person፣ people person፣ power person ኢሎም ዝገልፅዎም ኣለዉ። እቶም power person ዝበሃሉ ከዓ፣ ስልጣን፣ ሰባት ምእዛዝ፣ ሰባት ምልኣኽ ባህሊ ዝብሎም፣ ዕብይ ዝበለ ኦፊስ፣ ክልተ ቴሌፎን ተሂብካዮም ባህ ዝብሎም ዓይነት ሰባት እዮም። ኦኬ፣ power people። ኣብ ሓንቲ ንእስ ዝበለት ኦፊስ ነይሮም፣ ናብ ዝዓበየ ኦፊስ እሞ ብዙሓት ሰባት ዝእዝዙሉ ስራሕ ተሂብካዮም፣ ዋላ ደሞዞም ኣጉድሎ፣ እሱ ዝያዳ ባህ ብሎም። Power people ዝበሃሉ እዚኦም። ስለዚ ፐርሰን ፒፕል፣ ሶሪ፣ ፒፕል ፐርሰን፣ ማኒ ፐርሰን፣ ፓወር ፐርሰን ዝብሎም ኣሎ ኣብ ናይ ስራሕ ባህሪ። ስለዚ ኣብዚ ባህሪ ገጽ ኣሎ። I am a people person እንተኢሉ ብዙሓት ሰባት ኣብ ዘለዎ ስራሕ ኣፕላይ ይገብር ተልዩ ንዕኡ ብቑዕ እየ ንምባል እዩ። ዝያዳ ዕድል ክረኽበሉ ዝኽእል ነገር ይገልጽ ኣሎ። ብዙሕ ግዜ፣ I am a money person, I am a power person ኢልካ እኳ ብዙሕ ባዕልኻ ትብሎ ነገር ኣይኮነን። እቶም ኣስራሕቲ እዮም ኣጽኒዖም ነቲ ሰብ ኣብ ቦትኡ ክምድብዎ። እቲ ፓወር ዝያዳ ባህ ዝብሎ ሰባት ኣብ ዘሎ ቦታ ይምድብዎ። እቲ ገንዘብ ጥራሕ ዝገድሶ ኣብቲ ብርትዕ ዝበለ ስራሕ ግን ቁሩብ ዝያዳ ሞሽ እንዳሃቡ የስርሖም፣ ኣሰሊ ጥራሕ ስለ ዝገድሶ። ስለዚ ነቶም ኣስራሕቲ እዩ ዘገድስ። ንስኻ ነብስኻ ክትገልጽ ከለኻ ብዙሕ ግዜ you can say people person, but people person፣ ኣነ people person ክትብል ትኽእል። ማኒ ፐርሰን፣ ፓወር ፐርሰን ኢልካ ግን ብዙሕ ግዜ ኣይትዛረብን። እዚ ናይ ሎሚ መዓልቲ ትምህርቲ ምስ ስራሕ ዝተኣሳሰር ስለ ዝኾነ እዩ ነዚታት ንጠቓቕስ ዘለና። I'm diligent and committed። ኣብዚ ሕጂ ቃላት መሃር ኢና። ዲሊጀንት ጻዕረኛ ማለት እዩ፣ ዕጡቕ ንስራሕ። ኮሚትድ ከዓ፣ ኮሚትመንት፣ ኣብ ዝኣተኻዮ ቃል ምጽናዕ ማለት እዩ፣ ወይ ብዝኣተኻዮ ቃል ተግባሪ ምዃን። ኦኬ? I'm committed። እዚ ክገብር እየ ተኢለ ከይገበርክዎ፣ ዘየዕርፍ ወይ ዘይድቅስ ዓይነት ሰብ እየ ዝብላ ማለት እዩ። ኮሚትድ። ኦኬ፣ what more? In this case, I'm proud of my work። ነዚ እኳ ሓድሽ ስራሕ ኣፕላይ ክትገብር ከለኻ ዘይኮነ፣ ኣብቲ ስራሕ ሃሊኻ እውን I'm proud of my work ክትብል ከለኻ፣ ነቲ ስራሕ ፈቲኻ ከም ዘለኻን ስራሕ ከም ዝግባኣካ እውን ብኻልእ መገዲ ክትገልጽ ትኽእል። ስለዚ ኣብዚ ናይ ሎሚ መዓልቲ ትምህርቲ ዝተፈላለየ ቃላት፣ ሞያታት ንምልከት፣ ከምኡውን ንስራሕ ኣፕላይ ጌርና፣ tell me about yourself፣ ብዛዕባኻ ንገረና ተባሂልና ክንሕተት ከለና፣ ብዛዕባና ክንብሎ ዘለና ከከም ዓይነት ስርሑ ምስ ስራሕ ዝኸይድ እሞ ንዓና ዝያዳ ቅቡላት ክገብረና ዝኽእል ቋንቋ ካብዚ እንዳመረጽና ክንጥቀም ንኽእል። ምስ ስራሕ ብዝተኣሳሰር ብዛዕባ ነብስና ክንብሎ ንኽእል ዳርጋ ቃላትን ሓረጋትን እዚ ይመስል። ኣብታ ሓምሸይቲ ክፋል ክሳዕ ንራኸብ። Thank you very much. Bye bye.